ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትኾኑ ክቡራትን ክቡራንን? ናይ ሎሚ ትሕዝቶና ኣብ ፖለቲካዊ ሽርሕን ፖለቲካዊ ታሪኽን ዘተኮረ ክኸውን እዩ። መሪጽናዮ ዘለና መጽሓፍ ድማ ሕቡራት መንግስታት ኣሜሪካ ሕቡእ ጉዶም ካብ ልሳኖም እያ ክትብል። ደራሲ ናይዛ መጽሓፍ እዚኣ ሚሸል ኮለን እዩ ዝበሃል። ሚሸል ኮለን ሓደ ካብቶም ኣቆምቲ ወይ ድማ ተግባራዊ ምርመራ ዝበሃል ስትራቴጂካዊ ናይ ኲናት ተንተንትን ነዊሕ ዓመታት ብዛዕባ ሕቡእ ጉዳት ወይ ድማ ምስጢራት ናይ ምዕራብ ብፍላይ ድማ እቶም ሰብ ፍሉይ ረብሓ ተኪሩ ዘቕርብ እዩ። ከመይ ገይሮም ሸርሕታት ኣካይዱ፣ እንታይ እንታይ ይገብሩ ዝብል እዩ። ነዛ መጽሓፍ ድማ ነቲ በብግዜኡ ኣብ ዝተፈላለየ መድረኽን እዋንን ዘቕርብዎ ቃላት ወይ ድማ ጥቕስታት፣ ኣበሃላታት፣ ሓሳባቶምን መግለጺታቶምን ኣመታቶምን እዩ ብምባል ጠርኒፉ ዘቕረባ እያ። ነዛ መጽሓፍ እዚኣ ኣምባሳደር ሃና ስምኦን እያ ተርጒማታ ኣብ 2023። ኣምባሳደር ሃና ስምኦን ገዲም ዲፕሎማትን ጋዜጠኛን እያ። ነዛ መጽሓፍ እዚኣ ብሰብ ብቐሊሉ ክርድኦ ብዝኽእል መገዲ ብዝረዓመ ቋንቋ እያ ሰናዲኣታ ዘላ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር። ኣምባሳደር፣ መጀመርያ፣ እዚ መጽሓፍ እዚ ድሕሪ ኣስታት 2 ዓመት ኢና ንዛረበሉ ዘለና እሞ፣ ስለምንታይ ኢኺ ነዛ መጽሓፍ እዚኣ ተርጒምክያ? እንታይ እቲ ክስታይ ኩሉ ግዜ ብቲ ዝሓለፈ ህይወት ብዙሕ ግዜ ናይ ስራሕ ሩቲን፣ ናይ ህይወት ሩቲን ኣሎ እሞ፣ እሱ ጥራይ ይሕዘካ እሞኒ፣ ሽዑ እቲ ትሓልሞን ክትገብሮ ትሓስብን ክትግብር ኣየኽእለካን። ብድሕሪኡ 2019 ዓዲ ምስ ኣተኹ ማለት እዩ፣ ግዜ ስለ ዝረኸብኩ እቲ ናይ ቀደም ዝነበረ ናይ ምጽሓፍ ወይ ምትርጓም ሕልመይ ክትግብሮ ክኢላ። ኣጋጣሚ እታ መጽሓፍ ስለ ዝረኸብኳ ምስ ሓፍተይ ማለት እዩ። ሕጂ መጽሓፍ ናይ ምንባብ ልምዲ ብብዝሒ የንብብ እየ ነይረ። ካብ ብዝሒ ምንባበይ ብዙሕ ሰብ ዋላ ሜዳ እውን ንምንታይ ኢኺ ዘይትጽሕፊ ክንድዚ ተንብቢ እንተኾንኪ ዝብለኒ ብዙሕ እዩ ነይሩ። ኣብ ወጻኢ እውን ዋላ ናይ ወጻኢ ጋዜጠኛታት ኣብዚ መጺኦም ዝኸዱ እሶም እውን ጸሓፊ እምበር ታሪኽ ህይወትኪ ጸሓፊ ገለ ኢሎም ክንደዮም ክስታይ ዝገብሩኒ። ሕጂ ድሮ እቲ ክስታያት ነይሩ እዩ ርእሰይ። ካልኣይ ነገር ከዓኒ ናይ ትርጉም ተመክሮ ኣለኒ። እዚ እንታይ እዩ፣ ካብ ድሕሪ ሻዱሻይ ወራር ካብ ድፋዕ ተሳሒበ ብዜና ምስ ኣተኹ ዳርጋ ክሳብ ናጽነት ናይ ካብ እንግሊሽ ይኹን ካብ ፍሬንች ይኹን ተርጒምካ ሬድዮ ፕሮግራማት ወይ ዜናታት ማለት እዩ ምቕራብ ስለ ዝነበረ ንንውሕ ዝበለ ግዜስ ተርጒመ ተመክሮ ጥርየ ነይረ። ስለዚ እታ ግዜ ምስ ተረኽበት ጌርናያ ክብል እኽእል። ጽቡቕ። ብቋንቋ ፈረንሳይኛ ናብ ትግርኛ ቀይርክያ ዘለኺ መበቆላ እንታይ ነይራ? ብዛዕባ ደራሲ ኸ እንታይ ትብሊ? ኦኬ። መበቆል ኣርእስቲ ነዛ መጽሓፍ ብፍሬንች USA, les 100 pires citations እንታይ ማለት እዩ? ብቐጥታ ትርጉማ USA እቲ ዝኸፍአ 100 ጥቕስታት ማለት እዩ። ሕጂ ብሓጺሩ ካብ USA ይብገስ ማለት እዩ። ዝኸፍአ ጥቕስታት ከዓ ከቕርበልና እዩ ማለት እዩ። ንዓይ ግን ዝያዳ ገላጺት ኮይና ዘበልክዋ ኣርእስቲ እዛ ዝመረጽክዋ ሕቡእ ጉዶም ካብ ልሳኖም ትብል እየ መሪጸ። ምኽንያቱ ምስቲ መጽሓፍ ኣጸቢቓ ትኸይድ እያ ዝብል ኣተሓሳስባ ስለ ዝሓዝኩ። ድሓር ኣብ ትርጉም ከዓኒ ናይ ብሓቂ ትርጉም ኣዚኻ ክትጥንቀቕ ኣለካ። ኣብ ኣርእስቲ ብዙሕ ግዜ በቲ ዝመስለካ ትርጉም ክትህብ ግን ትኽእል ኢኻ። ስለዚ ኣብዚኣ በታ ዝመሰለትኒ ተርጉመ እያ ማለት እዩ። ምኽንያቱ ቃል ዋጋ ክፍለካ እዩ። ሓሳባትካ፣ ሕልምኻ፣ ባህግኻ እውን ተረዲእካ ከይተረዳእካ በጨቕ ተብሎ ነገራት ኣሎ። እዚ እውን መብዛሕትኡ ከምኡ እዩ። ካብ 1941 እዩ ዝጅምር እዚ ኣበሃላታት፣ ትሩማን ካብ ዝጅምርዎ እቲ ዝተፈላለየ መግለጺታት እውን ኣሎ። ደራሲ ሚሸል ኮለን ከኣ ዳርጋ ዓርኪ ኤርትራ እዩ። ኣብ ዝሓለፈ መዋእል ብዘይካ ኣንጻር ዓመጽ፣ ኣንጻር እገዳ፣ ኣንጻር ዝተፈላለዩ ሸርሕታት ዝተፈላለዩ ብዙሕ መጽሓፍቲ እዩ ደሪሱ። ብዛዕባኡ እስከ ገለ በልና። ሚሸል ኮሎ ኣነ ካብ ዝፈልጦ ዝያዳ እኳ በዛ መጽሓፍ እንደ ፈልጥ እየ። ቅድሚኡ ግን ገለ ገለ መጽሓፍቲ ናይ መን እዩ ሽሙ ነይሩ፣ ንቬኔዙዌላ ኤምባሲ ፓሪስ ዝሃበኒ፣ እሱ ዝጸሓፎ እቲ 100 ሓጢኣት ናይ ኡጎ ቻቬዝ ኢሉ ዘቕረቦ። ስለዚ ብዛዕባ ኡጎ ቻቬዝ ኣሜሪካ ዝገብርዎ ሸርሕታትን ገለን ዘቃልዕ ማለት እዩ። ብድሕሪኡ እውን ምስቲ ናይ ዶክተር መሓመድ ምምፃእ ምስኡ ምልላይ ምስ መፀ ከዓኒ ዝያዳ ክፈልጦም ክኢለ። ስለዚ ሚሸል ኮሎን ወዲ ቤልጅም እዩ፣ ካብቶም ፍሬንች ዝዛረቡ ደቂ ቤልጅም ማለት እዩ። ፅሑፋቱ መብዛሕትኡ ብፍሬንች እዩ ዝገብሮ። ልዕሊ ክንደይ እሞ ክንብል ብጣዕሚ ብዙሕ መፅሓፍቲ እዩ ፅሒፉ ዘሎ። መብዛሕትኡ ነዚ ናይ ምዕራብ ዘሎ ዓለም ንምግባት ዝካየድ ዘሎ ፃዕርታት ንዕኡ ዘቃልዕ እዩ። ብፍላይ ድማ ናይ ሕቡራት መንግስታት ኣሜሪካ። ስለዚ ከም ዝርዳእኒ ሚሸል ኮሎን ካብቶም 60ታት ዝነበሩ ናይ ፀጋም ተቓለስቲ ወይ ናይ ፀጋም ኣክቲቪስት ኢለ ክገልፆ ክእል። ምሳና ምስ ተላለያ ከዓ ብጣዕሚ ምሳና ፅቡቕ ተዋሲኡ እዩ። ብፍላይ ኣብዚ ኣንፃር እገዳ ኣብ ዝተኻየደ፣ ኣብ ደገ ዝተኻየደ፣ ብፍላይ ኣብ ጀኔቫ ዝተኻየደ ሰላማዊ ሰልፊ ተሳቲፉ ነይሩ። ኣብ ካልእ ነጥፋታት እውን ተሳቲፉ ነይሩ። ኣብኡ ንርእሱ ጀኔቫ መግለፂ ንህዝቢ ሂቡ እዩ። ኣብ ውሽጢ እቲ ሰላማዊ ሰልፊ፣ ኣነ እውን ዝተረኸብኩሉ ሰላማዊ ሰልፊ እዩ ነይሩ። ሕጂ ብቀረባ ከዓኒ ምስ ፕሬዚደንት ኢሳያስ ኣብ ዝገበሮ ቃለ መጠይቕ ተመርኪሱ፣ ነቲ ቃለ መጠይቕ ፅሙቕ ኣቢሉ ብመልክዕ መፅሓፍ እዛ ናይ ቀረባ ዘውፅኣ መፅሓፍ ኣላ። ብእንግሊዝኛ እኮ ማይ ስትራግል ተባሂላ። ብመን ሽሙ ከዓ ሞን ኮምባ ትሪኣ ደለ? ሞን ኮምባ። ኮምባ ማለት ዘካይዶ ቃልሲ ማለት እዩ። ሞን ኮምባ ፑር ሌሪትሬ ኤ ላፍሪክ። ቃልሰይ፣ ማይ ስትራግል ፎር ኤሪትሪያ ኤንድ ኣፍሪካ። ኣፍሪካ ምዃኑ እዩ። ከምኡ ኢሉ ኣቕሪቡ ነይሩ። ናብዛ መፅሓፍና ክንምለስ፣ እዚ መፅሓፍ ሕጂ ምናልባት ከፋፊልና ክንሪኦ፣ እቲ ክሪኦ ከለኹ ሕጂ እቲ ጥቕስታት እንተ ደኣ ኣወዳድባ ርኢኻዮ፣ ብቁጠባ ኣሎ፣ ቁጠባዊ ሸርሒ ኣሎ፣ ፖለቲካዊ ሸርሒ ኣሎ፣ ኣብ መንጎ መንግስታት ዝግበር ኣሎ፣ ብዓብዩ ከዓ ስነ ኣእምራዊ ኩናት ንብሎ። ሕጂ እንታይ እዮም ዝገብሩ፣ ብኸመይ እዮም ዝሰርሑ ዝብል ኣሎ እሞ፣ ፈለማ በቲ እንታይ በሃል ክንከይድ፣ ኣብቲ ስነ ኣእምራዊ ኩናት ክንብገስ፣ ራዕዲ ምፍጣር፣ ዜጋታትካ እውን ከይተረፉ ምቕታል፣ ብዘይብኡ ዘይምዕሩይ ወይ ድማ ዘይርጉእ ኩነታት ምፍጣር፣ ብዝተፈላለዩ ሃገራት ህዝብታት ከዓ ተስፋ ከም ዝቆርፁ ምግባር ዝብል ኣለና እሞ፣ እስከ ኣብዚ መፅሓፍ ኣተኪርኪ እንታይ እዮም እቲ ዝገብርዎ ዝነበሩ? ምናልባት ኣብዚ መፅሓፍ ኣቲና በብሓደ ንኩሉ ክንትንትኖ ይንኽእልን ኢና። እዛ ስነ ኣእምራዊ ኩናት ዝበልካዮ እውን ፅብቕቲ ኣርእስቲ እያ። እወ። ሕጂ ሓደ ሓደ ኣብነታት ክጠቅስ እኽእል። ሓደ ሌስተር ማሎሪ ዝበሃል ናይ ኣሜሪካ ካብቶም ሰበ ስልጣን እዩ። እሱ ብ1947 ኣብ ኤምባሲ ኣሜሪካ ኪዩባ ከም ኣማኻሪ ሰሪሑ። ብ1960 ከዓ ኣብ ሚኒስትሪ ጉዳያት ወፃኢ ናይ ኣሜሪካ ከም ተሓጋጋዚ ሰሪሑ ነይሩ። ሕጂ ንኪዩባ ኣብ ከበባ ንምእታው ሽዱሽተ ነጥብታት ዝሓዘ መመረንደም ኣዳልዩ ነይሩ። ካብተን ዘዳለወን መመረንደም ሓንቲ እታ ሻዱሻይ ነጥቢ ብጣዕሚ እያ ትገርመካ። ሻዱሸይቲ ነጥቢ ይፈልጡ እዮም። ኣብቲ ቅድሚኡ ዘሎ ነጥብታት ናይ ህዝቢ ደገፍ ከም ዘሎ፣ ንካስትሮ ክስዕርዎ ከም ዘይክእሉ ኣብ ውሽጢ ህዝቢ ገለ እንተዘይጎስጒሶም ይፈልጡ እዮም። እታ ሻዱሸይቲ ነጥቢ እንታይ እያ ትብል ሕጂ? ንካስትሮ ኣብ ውሽጢ ኪባ ዘለዎ ደገፍ ከም ዝስእን ንምግባር ኣብ ግምት ክኣቱ ዝኽእል እንኮ ኣማራፂ ህዝቢ ካብ ዘይዕግበትን ቁጠባዊ ፀገማትን ተበጊሱ ከም ዘማርርን ተስፋ ከም ዝቆርፅን ምግባር እዩ። ስለዚ ቁጠባ ኪዩባ ንምድኻም ኣብ ዝቐልጠፈ ግዜ ኩሉ ኣገባባት ምጥቃም ከድሊ እዩ። ጥሜትን ተስፋ ምቑራፅን ኣተኣታቲኻ ነቲ መንግስቲ ንምዕላው ንኪዩባ ልቓሕን ቀረብን ብምኽላእ ሓቀኛን ባጤራውን ደሞዝ ከም ዝንኪ ምግባር የድሊ። እዚ ኣገባብ እዚ ከዓኒ ኣብ ዩጎዝላቪያ ኣንፃር ክስታይ ደጊሞም ኣለዉ። እወ፣ ኣንፃር ሰርባውያን፣ ኣንፃር ሚሎሶቪች ዝተጠቐምሉ ኣገባብ እዩ። ሕጂ እዚኣ ሓንቲ እያ። ብዙሕ ኣብነታት ክጥቀስ ይኽእል፣ ግዜ ግን ክሓፅረና ይኽእል እዩ። እወ፣ ብዓብዩ ከዓ እቲ ዝኽተልዎ ጥበብ ከዓ ምስ ሚድያ ተኣሳሰር እዩ። ሕጂ ሓቅታት ይዕፍኑ፣ እቲ ዘየለ ምስልታት ከዓ የቑሙ። ምስኡ ተኣሳሰር ከዓ ቁጠባዊ ፖሊሲ ዝኽተልዎ እዩ። ኣብ ቁጠባዊ ፖሊሲ ዋላ ነቶም ዝፃብእዎም እውን ይድግፍዎም እዮም። ብፍላይ እቲ ትምስጠካ ከዓ እንታይ እያ፣ ኣብ ካልኣይ ኩናት ዓለም ጀርመንን ራሽያን ኣብ ዝተፈናናሉ ዝነበራ ጫፋት ንሂትለር እውን ንምሕጋዝ ንራሻ እውን ንምሕጋዝ ዝብል ነይሩ። ምድኻም ክልተ ሓይልታት እውን ንጥቀምሉ ነይሮም። እስከ ብዛዕባ እዚ ገለ እንታይ ንብል? ኣብዚኣ ሕጂ እዚኣ ትሩማን ዝበላ እያ ትገልፃ ዘለኻ መስለኒ። ኣብታ ቀዳመይቲ ትማሊ እውን ርእያ ነይረ። ሕጂ ኣብዚ ኩናት እዚ እንታይ እያ ትብል? ኣብ ካልኣይ ኩናት ዓለም ጀርመን እንተተዓዊታ ንሩስያ ክንሕግዝ ኣለና፣ ሩስያ እንተተዓዊታ ድማ ንጀርመን ክንሕግዝ ኣለና። ከምኡ እንተጌርና ብክልቲኡ ወገናት ብዝተኻእለ መጠን ዝበዝሑ ግዳያት ክህልዉ እዮም ይብል። ሕጂ እቲ ዕላምኦም እንታይ እዩ? ህዝቢ ዋላ ይጥፋእ፣ እቲ ናቶም ክስታይ ግን ረብሓ ክቕፅል ኣለዎ። ካልኡ ናብ ብዙሕ ካልእ ቦታታት ኣብ ግሪክ ንኣብነት ግሪክ ከም ሃገር ክትህሉ ይብላ። እወ፣ ኣብ ኣትዮም ብምሉእ እዮም ተቆፃፂሮሞ። ፖል ኣይ ፖርተር ዝበሃል ካብ 44 ክሳብ 46 ፕሬዚደንት ፌደራላዊ ኮሚሽን መራኸቢታት ኣሜሪካ ነይሩ። ሕጂ እንታይ ዝብል እሱ፣ ኣብ ግሪክ ነይሩ፣ ሓላፊ ቁጠባዊ ቤት ፅሕፈት ነይቲ ሚሽን ነይሩ። ሕጂ ኣብ ግሪክ ሃገራዊ ባጀት፣ ኣከፋፍላ ግብሪ፣ ባጤራዊ ሕቶታት ኢልና ተንቲንና ንኩሉ ዝምልከት መርሓ ስራሕ ወታደራዊ ዳግመ ህንፃን ወፃኢታት ረድኤትን ብግብሪ ኣብ ትሕቲ ምቁፅፃርና ኣትዮም ኣለዉ ይብል። ስለዚ ኣብ ዝኸድዎ ንኩሉ ተቆፃፂሮም እዮም ዝፍትኑ። The same ኣቨረል ሃርማን ዝበሃል እውን ቁጠባዊ ሓገዝ ይብል። ኣብቲ ኣርባዓታት እዩ ማለት እዩ፣ ማርሻል ፕላን ክስታይ ዘበለሉ። ቁጠባዊ ሓገዝ ፖለቲካዊ ኩነታት ኤውሮጳ ናብ ረብሓና ንምቕያር ካብ ዝተጠቐምናሎም ዝያዳ ውፅኢታዊ መሳርሒታትና ሓደ ይብል። ሕጂ ብምሉእ እቲ ቁጠባዊ ፀቕጢ ገለ ኣምፂኦም ክስታይ ዝገብርዎ ነቲ ካልእ ንምግባት እዩ። ሓደ ኣብነት ማርሻል ፕላን ክንሪኦ ንኽእል። ማርሻል ፕላን ሕጂ ኣሜሪካ ንኤውሮጳ ደንጊፃ፣ ነታ ብውግእ ዝተሃሰየት ኤውሮጳ ደንጊፃ ማርሻል ፕላን ኣውፅኣ ተባሂሉ። ክንደይ ሽዑ 12 ሚልዮን ድዩ ገለ ወፃኢ ተገይሩ ተሰዲዱሎም ንኤውሮጳ። ኤውሮጳ ግን ኩለን እተን ዘእትወን ወይ ዝገዝእወን ኣብቲ ዳግመ ህንፃ ማለት እዩ ካብ ኣሜሪካ እዮም ዝገዝእዎ ነይሮም። እንተላይ ነዳዲ። ነዳዲ ከዓ ኣሜሪካ ካብ ማእከላይ ምብራቕ ብሕሱር ኣምፂኣ ንዓኣቶም ብክቡር ትሸጠሎም ነይራ። ስለዚ እቲ ብጉልባብ ማርሻል ፕላን ንሓገዝ ተባሂሉ ዝኸይድ እውን ንኤውሮጳ ምቁፅፃር እዩ። ካብኡ ተበጊሱ እዩ እዚ ሕጂ ሓደ ካብቲ መሳርሒታትና እዩ ዝብል። ሕጂ ኣብ ናህና ጉዳይ እውን ኣብኡ ተጠቒሱ ኣሎ። ፎስተር ዳላስ ዝበሎ እውን ሕጂ ረብሓታትካ ወይ ድማ ጠቕምታትካ፣ ንስለ ጠቕምታትካ ምንባር። ሕጂ ቀልዓለም የብላን ፖለቲካ። ረብሓኻ ኢኻ ትቐድም። ንረብሓኻ ክትብል እውን ትዕምፅ፣ ትጉንፅ፣ ሃገራትን ህዝብታትን እውን ትበታትን ኢኻ። ኣብዚ እስከ ብዛዕባ እዚ እንታይ ንብል? ኣብዚኣ ሕጂ ናይ ፎስተር ዳላስ ክልቲኦም ኣሕዋት፣ ሓደ ኣብቲ ምስ CIA ይሰርሕ፣ ናይ CIA ክስታይ እዩ ነይሩ። እቲ ካልኣይ ከዓኒ ኣለን ዳላስ ከዓኒ ከምኡ ዳርጋ ክልቲኦም ሓደ እዮም ነይሮም። ሕጂ ብዛዕባ ኤርትራ ዝብልዎ እንታይ እታ ንፈልጣ ኩላህና፣ ዋላ ኣብዚ ሕጂ ብቐጥታ እንተዘይረኸብኩዋ፣ እንታይ ዝብል፣ ኤርትራ በቲ ከምቲ ግቡእ ናጽነታ ክወሃባ ዝነበራ ሃገር እያ። ግን ምእንቲ ረብሓታት፣ ምእንቲ ሰላምን፣ ሰላም ኢሎም የብሉ እዮም። ግን ምእንቲ ረብሓታት ሰብ ኪዳንና ምስ ኢትዮጵያ ክትጽጋዕ ንድግፍ ወይ ክትቁረን ንድግፍ እያ እታ ቃል ብቓል ኣብዚ ክስታይ ከብላ ክእል እየ። ስለዚ እዛ ንኤርትራ ኩላህና ንፈልጣ ጥቕስታት እያ። ጥቕሲ እያ፣ እወ። እወ። ከም ሓድሽ ክስታይ ትቐርብ ኣይኮነትን። ኣብዚ ግን ተጠቒሳ ምህላዋ ክሳብ ክንደይ ኢምፖርታንት ምዃኑ እቲ ብኣሜሪካ ዝግበር፣ እቲ ብኣሜሪካ ዝተበገሰ ኣንጻር ኤርትራ ከዓ ክሳብ ሕጂ ዝቕጽል ዘሎ፣ ክሳብ ክንደይ ከም ዝሃስየና፣ ኣብ ህይወትና፣ ኣብ ታሪኽና፣ ኣብ ህዝብና፣ ኣብ መስዋእትና ብዙሕ ዝሃስየና ጉዳይ እዩ። ጽቡቕ። ምስኡ እተኣሳሰር ከኣ ንመንግስታት ከምዚ ሕጂ ዝረኣናዮ፣ ጀርመን፣ እዚ ማርሻል ሎው ምስ መጸ፣ እቲ ካልእ ዛንታ እንታይ እዩ? ሃገሮም ንምህናፅ ዘካየድዎ ፃዕርታት ዝብል ነይሩ። እቲ ካልእ መግዛእቲ ግን ኣብኦም ኣትዩ፣ እታ ጀርመን ትበሃል እውን ኣብ ክልተ ተሰንጢቓ እያ። ከም ሳዕቤኑ ከዓ እቲ ክግስግስዎ ዝግብኦም ዝነበረ ኣይከዱን ተባሂሉ ነዊሕ ዓመታት ይቐፂሉ። እቲ ዝዓበየ ኣብዚ ግን ንመንግስቲ ከም ኣቕሓ እዮም ዝርእይዎ። ኣቕሓ ከዓ ትግልገለሉ ትሸጦ። እሳ ምንታይ እያ? ሓደ ካብዞም ሓለፍቲ ዝበለ መንግስቲ ክመፅእ ከሎ ነቲ መንግስቲ ኣብ ህዝቢ ተቐባልነት ከም ዝረክብ ክትገብሮ ኣለካ። እቲ ንስኻ ትደልዮ መንግስቲ ኣብ ህዝቢ ክትሸጦ ኣለካ ማለት እዩ። እንታይ ማለት እዩ እዚ? ጎስጒስካ ከምዚ ዶ ከምዚ ዶ እዚኦም ዝገብሩ ኢልካ ልክዕ ከም ኣቕሓ መሸጣ ትሸጦ ማለት እዩ። ኣብ ህዝቢ ተቐባልነት ከም ዝረክብ ትገብሮ። ስለዚ ከምዚ ተደጋጊፍካ ነቲ ዘለካ መንግስቲ፣ ነቲ ክድገፍ ትደልዮ መንግስቲ ክስታይ ትገብሮ ከምኡ ማለት እዩ። ክሳብ ሕጂ ዝቕፅል ዘሎ ፖሊሲ ይመስለኒ። ንኣብነት ኣብ ዝተፈላለየ ቦታታት ከም በዓል ኣፍጋኒስታን፣ ከም በዓል ዋላ ኣብ ኣፍሪቃ ኣብ ዝተፈላለያ ሃገራት ክራይሲስ ክህሉ ከሎ ብዙሕ ግዜ ሓንቲ ትረኣየኒ ኣብነት እንታይ ናይ ሓምድ ካርዛይ ኣብ ኣፍጋኒስታን። ኣፍጋኒስታን ውግእ ተወዲኡ ተባሂሉ ብምርጫ እሞ ሓደ ስርዓት ክመፅእ ተባሂሉ ኣብ ኣሜሪካ ዝነበረ ብናቶም ክስታይ ዘበለ ናቶም መሳርሒ ዝኾነ ኣምፂኦም ከም ፕሬዚደንት ኣእትዮሞ። ግን ሓንቲ ውፅኢት ኣየምፀትን። ኣብኡ ከሎ ሕጂ እውን ብጀካ ሕምስምስ ካልእ የለን ኣብቲ ዓዲ። ስለዚ ኣብ ፈቐድኡ ቦታታት ከምኡ እዮም ዝገብሩ። ካልእ ምቁፅፃር ኣዕራብ ከዓ ሕጂ ዝጠቐስክዮ ነዳዲ ሶም ይቆፃፀርዎ፣ እቲ ምስ እንተላይ ምስ ዓባይ ብሪጣንያ ብምዃን ሲ እቲ ፀጋታት ናይ ማእከላይ ምብራቕ እውን እሶም እዮም ዝቆፃፀርዎ። ኣዕራብ ከዓ ንምቁፅፃር ዝኸድዎ ነዊሕ መገዲ ኣሎ። እወ። ሕጂ ብፍላይ ኣሜሪካ ሲ ነዚ ናይ ማእከላይ ምብራቕ ናይ ነዳዲ ዕዳጋ ብምሉኡ ክትቆፃፀሩ እያ ትደሊ። ኣብ ብዙሕ ቦታታት ከዓ ትቆፃፀሩ እያ። ሕጂ ንኤውሮጳ ብዝከኣል መጠን ኣብኡ ከይዶም ካብኡ ከይገዝኡ ብዙሕ ዕንቅፋታት ገይራትሎም እያ። ሓንቲ ንዕኦም በዲሃ ትንቀሳቐስ ዝነበረት ሃገር ፈረንሳ እያ። ክሳብ ዣክ ሺራክ ዝነበረሉ ማለት እዩ። ንዓኣ ከዓኒ ጠውዮም ጠዋዮም ዋላ ኩናት ዒራቕ ክጅምሩ ከሎ ሓንቲ ካብቶም ዝተቃወመቶም ሃገራት ፈረንሳ እያ። ብድሕሪኡ ኣብ ኣሜሪካ ንፈረንሳ ኣይትብላዕ ኣይትስተ ገይሮም፣ ዋላ ፕሮዳክትስ ናይ ፈረንሳ ከም ዘይሽየጥ ኣብኡ ገይሮም መዓት ጎስጓስ ኣካይዶም ኣዳኺሞም እዮም ንፈረንሳ። ሕጂ እዚ ናይ ሕጂ ኢና ንዛረብ ዘለና። ምስዚ ማርሻል ፕላን ተተሓሒዙ እውን ሃገራት ኤውሮጳ ነዳዲኦም ካብ ዋላ ብማርሻል ፕላን ገንዘብ ይወሃቦም ነዳዲኦም ካብ ማእከላይ ምብራቕ ክረኽቡ ኣይክእሉን እዮም ነይሮም። ክሳብ ሕጂ ኣሜሪካ ከዓኒ ኣብኣ እያ ተተኩር ዘላ። ብምሉእ ነዳዲ ዘለዎ ቦታታት ኣሜሪካ ከም ትቆፃፀሩ እያ ትገብር ዘላ። ሕጂ ኣብዚ ደረጃ እዚ ከመይ ኣሎ ኤውሮጳ ክትብል ከለኻ፣ ኤውሮጳ ብዙሕ ግዜ ዋላ ኣብዚ መፅሓፍ ዝጥቀስ እንታይ እዩ፣ ኣዕሩኽ፣ ሰብ ኣዕሩኽ ይመስሉ። ኤውሮጳውያን ብፍላይ ዩሮፒያን ዩኒየን ዓርኪ ኣሜሪካ ገለ ይመስሉ፣ ሰብ ኪዳን ኣሜሪካ ይመስሎም። ዜሩ ዜሩ ግን ኣብ ዘድልዮም እዋን ከዓ ድቁስ ኣቢሎም ንኤውሮጳ ኣብ ትሕቲ ምቁፅፃሮም የእትውዋ። ሕጂ ሄንሪ ኪሲንጀር ዝበላ ኣላ ኣብዛ መፅሓፍ ትጥቀስ። ሕጂ እንታይ እዩ ዝብል ንሱ? ነባሪ ረብሓ እምበር ነባሪ ዓርኪ የለን እዩ ዝብል። እሳ ከዓ እታ ነገር ምስ ኤውሮጳ ኣብ ውሱን እዋን ዴስነት ክንስዕር ክሳብ ዝብልሉ ዝነበሩ እዋን ነዚ ዴሳዊ ደንበ ወይ ምብራቓዊ ደንበ ክንስዕሮ ኣለና ኣብ ዝበሉሉ እዋን ንኤውሮጳ ተጠቒሞምላ። ብድሕሪኡ ግን ኤውሮጳ ከም ድላዮም ክእዝዝዋ ዝኽእል ኣብ ትሕቲኦም ትሰርሕ ገይሮም እዮም ዝርእይዋ። እዚ ኣብቲ ቅልውላዋት ንኤውሮጳ ክመፅእ ከሎ ሕጂ እውን ንሪኦ ኣለና። ንኣብነት ኣብ ዩክሬን ሕጂ ዩሮፕ ብጣዕሚ መሳርሒት ኣሜሪካ ኮይና እያ ትኸይድ ዘላ። እዚ ናይ ዩክሬን ኩናት ክሳብ ሕጂ ፍታሕ ዘይረኸበ እሞ ኸ መን ይመውት ኣሎ? ዩክሬናውያን። መን ከይለፍዕ ኣሎ ነቲ ኩናት ንምቕፃል? ሃገራት ኤውሮጳ። ኣሜሪካ ርሑቕ ኮይና ምእዛዝ እምበር ካልእ ኣይተብልን እያ። ብኔቶ ገይራ እያ ትሰርሕ ዘላ። ምናልባት ኣብ ከምኡ ኣብዚ እውን ቁሩብ ጥቕስ የብሎ እዩ። ቁሩብ ትንከፍ እወ፣ እዩ፣ ዳሕረዋይ ክፋሉ ይትንክፎ እዩ። ይገልጾ እዩ። ጽቡቕ። ኣብ ኣገባብ ናይቲ ኣጸሓሕፍኡ ከዓ ክንዛረብ፣ ከመይ ገይሩ እዩ እቲ ምንጪ ሓበሬታታቱ ዝእክቦ ነይሩ? ጥበብ ነዛ መጽሓፍ እውን ብሰለስተ ኣቐድማ ኢለ ጠቒሰ ነይረ። ሰለስተ ኣገባባት እውን ይኽተል እዩ እሞ፣ እቲ ካብ 2001 ክሳብ 2005 ዝነበረ፣ ክሳብ ወዲ ቡሽ ዝነበረ ኣገባባት እውን ኩሉ የምጽኦ እዩ። ሕጂ እቲ ምንጪ ከመይ እዩ? ከመይ ገይሩ እዩ እቲ ትንታነታት ናብ ውደ መርሖ ነይሩ? ምንጪ ናቱ፣ ልክዕ ኣክቲቪስት ስለ ዝኾነ ብዙሓት ሓበርቲ እውን ኣለዎ። ግን ልዕሊ ኩሉ ከዓ ካብቲ ዘረባ ዝመሎ ብኡ እያ እታ መፅሓፍ ካብ ልሳኖም ካብ ትብል ልሳን፣ ዘላ። እዋ። ሕጂ ኣብ መንጎ ዘረባታቶም ዘውፅዎ ምስጢራት ኣሎ። እሱ ይረኽቦ እዩ፣ ኣብዚ ይጠቕሶ እዩ፣ በብሓደ እንዳጠቐሰ ንዕኡ ይትንትኖ። እዋ። ካልእ ካብ ፋይላት ንኣብነት፣ ክላሲፋይድ ዝነበረ ምስጢራዊ ሰነዳት፣ እዋ። እወ፣ ሰነዳት ድሕሪ እቲ ዝበሎ ወይ እቲ ዝሕተተሉ ሰብ ምስ ሞተ ገለ ዲክላሲፋይ ይገብርዎ። እዋ፣ ይወፅእ። እሱታት እውን ይረኽቦ እዩ። ሓበሬታታት ከዓ በቲን በቲን ክስታይ ዘበሎ እዩ። ሕጂ ሚሸል ኮሎምቤን ይኮነ ዝሰርሕ ንርእሱ፣ ኢንቨስቲጋሽን ትበሃል፣ ኣቑሙ መስራቲ እያ። መስራቲ እያ። ኣብኡ መፅሓፍቱ፣ ብዝከኣል መጠን፣ ብኡ መገዲ ዘሕትሞም መፅሓፍቲ ብዙሕ ኣለዉ። ስለዚ እቲ ምንጭታት ቀንዲ፣ ካብቲ ንሶም ዝብልዎ እንዳኣረየ ዘምፅኦ እዩ። ካብ ርብዓታት ኣትሒዙ ማለት እዩ። ዕላማ ናይታ መፅሓፍ እንታይ እዩ? እዛ መፅሓፍ ከ ንመን ክትከውን ኢሉ እዩ ደሪስዋ? እዛ መፅሓፍ ክደርሳ ከሎ ከም መሳርሒት ክትከውን ኢሉ እዩ ደሪስዋ። ምክንያቱ፣ እዚ ኩሉ ህዝቢ፣ መብዛሕትኡ ህዝቢ ሲ ተፀቒጡ ተንበርኪኹን እዩ ዘሎ። እሞ እንድሕር ነዚ ናይ ኣሜሪካ ጎበጣ ክትቃለሶ ኮይንካ ክትፈልጥ ኣለካ። ክትፈልጥ ኣለካ። ክትካታዕ ከለኻ ከዓ ፈሊጥካ ኣብ ጭብጥታት ክትካታዕ ኣለካ። ስለዚ እሱ ከም ዝብሎ እዚ ዝህበኩም ዘለኹ ነቶም ክትቃለሱ ትደልዩ ጭብጥታት ሒዝኩም ንክትቃለሱ እዩ ይብል። ሕጂ እዚ ኩሉ ኣብዚ ዘሎ ትንታኔታት ኣንቢቡ ሰብ እንተደልዩ እውን ምስኡ ኮንታክት ገይሩ፣ ናይ ኮንታክት ኣድረስ ብምልኡ ዲቴይል ይህብ እዩ። እዋ። ምስኡ ኮንታክት ገይሩ፣ ክሳተፍ ዝደሊ ሰብ ብምልኡ ይዕድም እዩ። ብከምኡታት ከዓኒ ኣብ ዝተፈላለዩ ቦታታት ኣክሰስ ዝረኽቡ ወይ ገለ፣ ነናቶም ክስታያት ኣበርክቶታት ይገብሩ እዮም። ስለዚ፣ ግፍሕ ዝበለ መርበብ እዩ፣ ብፅቡቅ የካይዱ። ስለዚ ዕላምኡ በቃ ናይ ኣሜሪካ ሸርሕታት ፈሊጥና ክንካታዕ ከለና ኣብ ዝኾነ መድረኽ፣ ኣብ ጭቡጥ ነገራት ንክንቃለስ ወይ ንክንካታዕ ኢሉ እዩ ወርድኢት ምዕባይ። እወ። ሕጂ ንቕሓት ዋላ ዝተማህረን ምዕባይ። ዘይተማህረን ኩሉ ብሓደ ንኹሉ። ደረጃ ነቲ ምግባት ዝበሃል፣ ነቲ ኣብ ውሽጥኻ ዝፍጠር ነገራት ንምርዳእ እውን ኣዝዩ ሓጋዚ እዩ። ካልእ ኣብዚ መፅሓፍ እዚ ብዛዕባ ምጥምዛዝ ሓበሬታ፣ ሰራዊት፣ ሲኤንኤን ድብሎ እውን ኣሎ። ብዓብዩ ድማ ከመይ ገይሩ እዩ እቲ ሓበሬታ ምስ ተዘርግሐ ናብ ዝበዝሐ ክፋል ዓለም፣ ድቃላሕ ዝብል እውን ኣቕሪቡ ኣሎ። ሚድያን፣ ኣብዚ ዘቕረቦ ሓበሬታን ከመይ ትረኽብዮም? መራኸቢ ብዙሓን፣ ምዕራብ ኣብዚ እዋን እዚ ንዓይ ከም መቐፀልታ ናይቲ ፖለቲካ እዩ። ዋላ ካብ ቅድም እውን እቲ ደረጃታት ይፈላለ ነይሩ ይኸውን። ገለ ገለ፣ ሜድያታት ፅቡቅ ክስታይ ይህልዎም ይኸውን። ብዙሓት ግን፣ ብፍላይ ዘን ልምዳውያን ዝበሃላ በዓል ቢቢሲ በዓል ገለ፣ ዳርጋ ኣብ ውሽጠን ብዙሕ ዝሰለኾ ናይ ሲኣይኤን ናይ ገለን ናይ ገለን ኣሎ። ብዙሕ ግዜ ሓለፍቶም መን እዮም? ሓለፍቶም ዓበይቲ ነጋዶ ይኾኑ። ብረብሓ ምስ ኣሜሪካ ዝተኣሳሰሩ፣ ምስ ረብሓታት ኣሜሪካ ዝተኣሳሰሩ። ኣብዚ መፅሓፍ ይትንትኖ እዩ ፅቡቅ ገይሩ። መን እዮም እቶም ሜድያታት ሕጂ ዝንቀሳቐሱ ዝስምዑ ኣብ ዓለም? ስለምንታይ ይስምዑ ኸ? ልምዳውያን ካብ ቀደም ዝነበሩን ብዙሕ መሳርሒታት ዘለዎምን ስለ ዝኾኑ። ሕጂ፣ እሳቶም ሕጂ በቲ፣ እቲ ገባቲ ሓይሊ ዝእዝዞ መሰረት እዮም ዝኸዱ። ተዘይኣዚዝዎም ከዓ የጥፍኦም። ስለዚ፣ ብዙሓት እዘን ልምዳውያን ዘለዋ ክስታያት እቲ ትሰምዖ ዜናን እቲ ብግብሪ ዘሎን ተጠማዚዙ ተጠዋዊ ዝመፅእ። ብኣንፃሩ ሕጂ ሶሻል ሜድያ ዝበሃል ኣሎ፣ ማሕበራዊ ሜድያ። ኣብ ማሕበራዊ ሜድያ ሕጂ ነዚ ንምምካት ብዙሕ ቃልስታት ይካየድ እዩ። እዋ። ግን ብዙሕ ግዜ ናይ ምዕፋን ፈተነታት ይግበር። ዋላ እሱታት ንዕኡ ፈንጢስካ እውን ዝወፅእ ብዙሕ ሓበሬታታት ኣሎ። ስለዚ እዚ ዘበነ ኢንተርነት ሎሚ ዝያዳ ረብሓ ዘለዎ ኮይኑ ይስማዓኒ። ስለዚ ብሶሻል ሜድያ ይምከት። እዚ ክበሃል ከሎ ግን ኩሉ እዚ ልምዳዊ ዝበሃል እዚ ናይ ቀደም እዚ ዓበይቲ መራኸቢ ብዙሓን ናይ ፖለቲካ ክስታይ ኣለዎም ማለት ኣይኮነን። ገለ ከዓኒ እቲ ሓቂ ሪኦም ክትንትኑ ዝፍትኑ ኣለዉ። ስለዚ ኣብ ሜድያ ይብል ነቲ ንባባይ ክንመሚ ክንክእል ኣለና። ኣየናዩ ክስታይ ዝገብር፣ ኣየናዩ ምስቲ ገባቲ ሓይሊ ዝሰርሕ፣ ኣየናዩ ኸ ነቲ ሓቂ ከቃልሕ ዝፍትን፣ እዚታት ክንመሚ ክንክእል ኣለና እዩ ዝብል። The same ምናልባት ኣብኡ ትመፅእ ትኸውን ናይ ባንክታት። ባንክታት። ባንክታት ሕጂ እዋ። ዋንነት ዋንነት። ናይ ኩሉ ክስታይ እዮም ኮይኖም ዘለዉ፣ ናይ ኩሉ እዚ ገባቲ ስርዓታት። ሕጂ ክትርኢ ከለኻ ዋላ ብደረጃ ኤምባሲታት ክንሰርሕ ከለና እቲ ዝዓበየ ፀገም ዘጓንፈና እሱ እዩ። ኣብ ፈረንሳ ዝነበሩ ኩሉ ሕጂ እተን ባንክታት መብዛሕትአን ኩለን ክትብለን ትኽእል ኢኻ ኣብ ትሕቲ ናይ ኣሜሪካ ፅልዋ እዩ። ምንቅስቃሳተን ኩሉ ትፈልጦ፣ ኣሜሪካ ትፈልጦ። ስለምንታይ ክንድዚ ጥረ ገንዘብ ተእትው፣ ካበይ ይመፅእ ምንጩ ገለ ትብሎ። ኣረ ብግብሪ ዝረኣኹዎ እዩ። ሕጂ ንኣብነት BNP ፓሪባ ትበሃል እታ ዝዓበየት ባንክ ዝነበረት ምስ በዓል ኢራን ዲል ጌራ ዶ ገለ ኢሎም 4 ቢልዮን ዶላር ቀፂዖማ እዮም። ድሕሪ እዚ ኩለን ባንክታት ናይ ኤውሮጳ ይፈርሓ እየን። ስለዚ ኣብቲ ምሳና ብፍላይ ንሕና ምስቲ ንሕና ዘለና ኣረኣያና ንሶም ብዛዕባና ዘለዎም ኣረኣያን ኣብቲ ንሰርሓሉ ኩሉ ግዜ ኣብ ጥርጣሬ ዓይኒ ክርእዩና ይፍትኑ። እቶም ኣብ ኤውሮጳ ዘለዉ ባንክታት ከዓኒ ካብቲ ምቁፅፃር ናይ ኣሜሪካ ክሓልፉ ይክእሉ እዮም ኣይክእሉን። ኣብዚ እዋን እዚ። ብምሉኡ እቲ እንታይ ይበሃል እሞ ኢዱ እሰር። እወ። እወ፣ እዚ እውን ብዝርዝር ኣቕሪብኪ ኣለኸ፣ ቀሪቡ ኣሎ ኣብቲ መፅሓፍ። ብዓቢኡ ግን ሓድሽ ዓለማዊ ስርዓት ዝበሃል ኣብ ምትካል፣ እቲ ዝዓበየ ከዓ እንታይ እዩ? ሓሶት ከም መሳርሒ። ኣብዚ መፅሓፍ ካብቲ ጎሊሑ ዝረአ እዩ። ምናልባት ኣብዚ እውን ሒዘ ዝፀናሕኩ እንታይ ነይሩ? እቲ ክንገር ዝድለን ደይድለን እውን ዝብል ኣሎ ሚድያ። እወ። ልክዕ እዩ። ነዚ ዕላማ እዚ ክትወቅዕ እንድሕር ኮንካ ሓሶት ክትጥቀም ኣለካ። ዝንገር ከ ኣሎ፣ ዘይንገር ኣሎ። ዝንገር እቲ ንዕኦም ክብ ዘብል ማለት እዩ። ዘይንገር ከዓ ንዕኦም ከውቅሶም ዝኽእል፣ ምስ ግዜ ግን ሃሲኡ ምስ ሃሰሰ ባዕሎም ዘውፅዎ እወ። ኣሎ። ሕጂ እቲ ሓሶታት ዝበሃል ዋላ ሕጂ ኣብዚ ናይ ዩክሬን ዝካየድ ዘሎ ብጣዕሚ ብሓሶት ተጠቒምካ፣ ናይ ሓሶት ስእልታት ተጠቒምካ፣ ኣብዛ መፅሓፍ እውን ቁሩብ ተጠቒሳ ኣላ ዩክሬን። ሓሶት ተጠቒምካ ዘይኮነ ኩነታት ምዕባር ኣሎ። ኣብዚ ክስታያት ሕጂ እንታይ ዝኸውን? ንሕና እውን፣ ንሕና ንርእስና ግዳያት ናይዚ ሓሶታት ኢና። ግዳያት ናይዚ ሓሶት ስለ ዝኾንና ክሳብ ሕጂ ተሪርና ንቃለስ ኣለና። ዘይተገብረ ተገይሩ፣ ዘይተበለ ተቐቲሉ፣ ዘይተጨፍጨፈ ተጨፍጪፉ። ዛንታታት ፈጢርካ ስቕ ኢልካ ዘይኮነ ክስታያት መመኽነይታ ንኢንተርቨንሽን ይግበር ማለት እዩ። ብዙሕ እዚ ከዓ ኣበይና ንሪኦ? እንድሕር ሓንቲ ሃገር ሃብታም ኮይና ነዳድን ገለን ገለን ኣለዋ፣ ዝገበርካ ጌርካ ኣብ ትሕቲ ምቁፅፃርካ ክትኣቱ ኣለዋ። ክትኣቱ ኣለካ። ስለዚ ኢንተርቨንሽን ክትገብር እንድሕር ኮንካ ኣብቲ ህዝቢ ጎስጓስ ከተካይድ ኣለካ። ኣብ ሕማቅ ከም ዝስምዖ ክትገብር ኣለካ። ብፍላይ ናይ ዩጎዝላቪያ ኣብዚኣ ትጥቀስ እያ። እወ። ናይ ዩጎዝላቪያ ሕጂ እቲ ህዝቢ ከም ዝጠሚ እዮም ገይሮሞ። እቲ ቀንዲ ናይ ህይወት መስመር ዝኾና ትካላት ድልድላት ገለ ገለ እዮም ደብዲቦም ንሚሎሶቪች ክስታይ ክገብሩ። ሕጂ እሱታት ደብዲቦም ህዝቢ ከም ዝጠምን ኣንጻር ኣንጻር መንግስቲ። ሚሎሶቪች ከም ዝኸይድን ገይሮም። እዚ ከዓ ኣብ ብዙሕ ቦታታት ዝተገብረ እዩ። ጽቡቕ። ኣብ ዝሓለፈ እዋናት ምናልባት ኣብ ዝተፈላለየ ብዛዕባ እዛ መፅሓፍ ተዛሪብኪ ኣለኺ። ብፍላይ ከዓ ኣብ ማሕበር መንእሰያት ኣብ ዝተወደበ እውን ነይሩ እሞ፣ እንታይ መልሰ ግብሪ ረኺብኪ? እቲ ሰብ ክሰምዕ ከሎ፣ ዋላ እቲ ቀራርባ ክሰምዖ ከሎ፣ ብዙሕ ሰብ እታ መፅሓፍ ክገዝኣን ከም መወከሲ ክሕዛን ይፍትን እዩ። ተሸይጣ እያ ከዓ ብዙሕ። ቁሩብ እንታይ እዩ፣ ኣነ መጀመርታ ክፅሕፋ ከለኹ ካብ 500 ዘይበዝሕ እየ ሓቲመ። ምክንያቱ ኩሉ ዶ ይግደሰላ ይኸውን? ምናልባት ውሑዳት ኣብ ፖለቲካ ብዙሕ ዝግደሱ ገለገለ ጥራይ እዮም ክገዝእዋ ዝኽእሉ ስለ ዝበልኩ። ግን ሰለስተ ግዜ ኣሕቲመ እያ። ምክንያቱ እንዳተወደት እንዳተወደት። ሕጂ እቲ ናህሪ ጎዲሉ ኣሎ። ሓደስቲ መፅሓፍ ይመፅእ ስለ ዘሎ፣ ኩሉ ግዜ ምስ ሓድሽ ከዓ ካልእ ናህሪ ይመፅእ። ሕራይ፣ ኣብ ዳርጋ መወዳእታ ከይጠቐስናየን ከይንሓልፍ ኢለ፣ ኣብዛ መፅሓፍኪ ኣገደስቲ ዝበሃላ 10 መምርሒታት ፖሊሲታት ኣሜሪካ ኣለዋ። እንታይ እተን ቀንዲ ቀንዲ ዝበሃላ? እተን መምርሒታት ምናልባት ን10ቲኤን ክንጠቕሰን እንተኸኣልና ሓፂር እዩ ደሓን። ሕጂ 100 ጥቕስታት ምስ በለ እቲ ደራሲ 10 መምርሕታት ፖሊሲ ሕቡራት መንግስታት ኣሜሪካ ይዝርዝር። ሓደ መሰረታዊ ዕላማ ንዓበይቲ ኣህጉራውያን ኩባንያታት ምግልጋል እዩ። ምክንያቱ ሰኔን እተን ኣብ ስልጣን በቃ ገንዘብ እዩ ዝሰርሕ። የርኢ ገንዘብ፣ ብገንዘብ ዝገዝእ፣ እቲ ገንዘብ ዝኸፍል ይእዝዝ። ስለዚ ዓበይቲ ኣህጉራውያን ኩባንያታት ከዓ ገንዘብ ስለ ዘሎ ድላይን ይእዝዛ ማለት እዩ። ስለዚ ንዓበይቲ ኣህጉራውያን ትካላት ኢልካ ኢኻ ትሰርሕ። ዓርኪ ወይ መሓዛ ዝበሃል ኣይሰርሕን። እዛ እታ ናይ ኪሲንገር ገሊፀ ዝነበርከ። ሰለስተ ዲሞክራሲ ሓደጋ እዩ። ዴሞክራሲ፣ ዴሞክራሲ፣ እዚ ኩሉ ሓሶታት ዴሞክራሲ ዝብሎ ሓሶት እዩ። ዴሞክራሲ ዝኣምኑ እንተኮይኖም፣ ኣብ ሃገሮም ናይ ብሓቂ ዴሞክራሲ ኣሎ ድዩ? እቲ ንኻልእ ዝወቕስዎ ብኣብስትራክት፣ ብረቂቕ መገዲ መዓት ኣንጻር ዴሞክራሲ ዝሰርሕዎ ኣሎ። ንዕኦም ሕጂ ዴሞክራሲ ሓደጋ እዩ፣ ዴሞክራሲ ከፍቅዱ ይክእሉን እዮም። እንተፍቂዶም ደኣ ክዕለዉ እንድዮም። ካልእ ነዳዲ፣ ጋዝን ስትራቴጂያን ማዕድናትን ምቁፅፃር፣ እዛ ክጠቕሳ ዝፀናሕኩ እየ። ሓሙሻይ ቀጥታዊ ኲናት። ቀጥታዊ ኲናት እውን ክውልዑ ይኽእሉ እዮም፣ ግን ብዙሕ ካልእ ኣማራፂታት ኣለዎም። ቀጥታዊ ኲናት ከውቅሶም ይኽእል እዩ፣ ኣብ ካልእ ሳዕቤን ከምፅኦም ስለ ዝኽእል ካልእ ኣማራፂታት ክህልዎም ይኽእል እዩ። እሱ ከዓ ዘይቀጥታዊ ኲናትን ስትራቴጂ ዕግርግርን። ኣብ ምንታይ ኢና ንመፅእ ሕጂ? ኣብዛ ሩት ስምዖን ዝተርጎመታ ዘራእቲ ዕግርግር ትብል፣ ልክዕ ንሱ እያ ትገልፅ። ሸውዓይ ከዓ እንታይ? ዕልዋታት መንግስቲ። ኣብ ፈቐድኡ ዝውላዕ ዕልዋታት መንግስቲ ኢድ ናይ ኣሜሪካ ዘይብሉ የለን። ነዚ ከዓ ገሊኦም ስትራቴጂስት ናቶም ናይ ኣሜሪካ ዝኣመኑሉ እዩ። ተራእዩ ዘይፍለጥ ኣብ ታሪኽ እዩ ተገይሩ። ነዚ ከዓ ዘሐጉስ እዩ ዓይነት ኢሎም ክስታይ ይገብሩ። ሻምናይ፣ ሕጊ ወይ ስነ ምግባር ብዘይገድስ ድላይካ ክትገብር ፍቑድ እዩ። ስለዚ ገንዘብ እንድሕር ኣለካ፣ ሓይሊ እንድሕር ኣለካ፣ ድላይካ ኢኻ ትገብር። ታሽዓይ፣ ብልሽውና። ኣብ ብልሽውና ሕጂ ኣብ CIA ብዙሕ ብልሽውና ኣሎ። ኣብ ትካላት እዘን ፋውንዴሽን ዝበሃላ ብዙሕ ብልሽውናታት ኣሎ። ኣብ ዘይመንግስታውያን ውድባት እውን ብዙሕ ብልሽውናታት ኣሎ። እታ 10ይቲ ነጥቢ ናይ ሓበሬታ ኲናት፣ ናይ ምድንጋር ስልቲ ማለት እዩ። ስለዚ እዚአን እየን እተን 10 ክስታይ፣ ነዚአን ተንቲኑ ሕጂ የብርሀን እዩ። ምስ ናይ ጥቕሲ ምስ ገለ ክስታይ የብል ይገልፀን እዩ። እሞ ኣብ መወዳእታ ብድሕሪ እዛ መፅሓፍ እንታይ ክንፅበ ኢና ካባኺ? ሓንቲ መፅሓፍ ወዲኤ ኣለኹ። ሪቪዥን ጥራይ ዝተርፈኒ። ሓደ ሲሶ ዝኸውን ኤዲት ገይረ ኣለኹ። ልዕሊ ሓደ ሲሶ ዳርጋ ፍርቂ ኤዲት ገይረ ኣለኹ። ግን ምስቲ ገልጠምጠም ካልእ ካልእ ብዙሕ ክስታይ ግዜ እውን ክስታይ ተብልና ዓባይ መፅሓፍ እያ። 420 ገፅ ዘለዋ ናይ ዩክሬን እያ። ሕጂ ኣብ ዩክሬን ዝካየድ ዘሎ ኲናት ብፍላይ ብስእልታትን ብቪድዮታትን ብሓሶታትን ዝግበር ኲናት ናብኡ ዘተኮረት እያ። ንሳ ከዓ I hope ኣብዚ ቀረባ እዋን ክትወፅእ ተስፋ ንገብር። ንሕና እውን ዓወት ኢና ንምነ። ኣምባሳደር ሃና ስምኦን፣ ስለቲ ምቕሉልን ሰፊሕን ሓበሬታኺ ብዛ መፅሓፍ ኣተኪርና ዘካየድና ዕላል ብስም ተኸታተልቲ መስግነኪ። የቐንየልና። የቐንየለይ። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።